بالله حجي كنت ساعة مشيتني عاد حمد قال له بتاع بزحت ديتات صقيم سسترعت معلت مغزي ولا بزحت ديتات انا عقم سيني بريسك اسو تقول بولا حقوزنا حتى بتاع بزح نجر سبورت غيركم لهم عاوز بتاع بزحت ديتات نيو بريسك بريس انا عقم سيني انا هاي سلام كبرات بيتسب نازي channel كمي لهم كمي كنيكم كمي حقكم كمي كريمكم يا فاينني ادنو نوحت في ايه كابزي channel يتعملن بحقي እና همي لهم لي ابزز لهم سلامكم بزح ترفي بللي جايس بتعمي نافقكم لهم نافقكم لهم نا جايس كمي لهم كل سلام ليو سلام تهم ستيب زحلي بززلهم ادمت عنا سلام رهوة يفتر لكم زمحتي معاري نابتعمي يزفتوكم سلازي زي حج فيديو كسرحي لأنتني لكابزي كانالون اللي لسانيها قلنا سابسكرايب دا جمرا يكون دا وسخ يكون انزلو سابسكرايبي warning قبلن اللو يوتيوبي بجخدكم سابسكرايب قبور لي حواتي بيانا سمكان حدا شرحو مال يوتيوب ندال على اللي بقى انا يسرح نسويل على اللي سلزغونه تدخي منا ممغخا اني يتعامل ننجدي في نيرة كتاتك لهم سابسكرايب لايك ناقوركم حفتقم يبراتعني حواتي سو نايلو ما عندي فيديو كسر حلو زدلخو نشتاي فيديو كسر دلي كم نتي كانالي ون مجمري او ندهلكم مالتي بتعامل سلا تسمعني ان انا يزم جغان زي امون حدا كزارب سلا زدلخو اي حواتي معري بزعبا زي نايله ما انا اب محبراዊ ميديا كون سبا ጨንق ዘሎ ሰብ ጭንቀት ከዕብድ ኢሉ ዘሎ ኩነታት ናይ ትግራይ በዘም ተፈናቀልት ማለት እዩ ብጣዕሚ ልብ ዘይተነኽእ ሰብ ኣሎ ኢለ ይሓስብኒ ብጣዕሚ ኢና ተሰይርና ድቃስ ክድቅስ ኣይከኣልኩን ሞር ስትረስ ከይነ ብጣዕሚ ጭንቀት ዘለና ኩላና ኢና በይነየኩም ኩን كل سب كم تجنق يري له حزنو بتعمي እንዳገለጸ ይዘሎ ስለዚህ ህዋቴ ማረይ በብዝኻልናዮ 50 ትኾን አንተ ቅርሽ ትኾን አሪና ንወገናትና ንብጻሐሎም በብዛዓውና ህዋቴ ማረይ ዘም ህዋትና እዚኦም ሕይተሲኢናዮም ድሓር ክምለሱና ኣይኽእሉን እዮምና በብዝኻልናዮ ህይወት አድሕን ስለዝኾነ ብጣዕሚ ረብረብ ይግበራሎ ይሕግዝ ዘለት ሰቡን ዝኸኣሎ ብዙሕ ነገር በቃ ማለት ኩሉ ኣብ ጎንና እዩ ዘሎ ሕጂ ኩሉ ጎንና እዩ ዘሎ በዚ ማለት እዚ ሰብሰቢና ፖለቲካ ምስካሊ ካሊ ዝተሓሓዘ ይኾነን ሓደ ሰብ ጠሜ መውት ኣለኹ እንዳበለካ ካብ ምርኣይ ዝኸፍእ ነገር የለንና ብጣዕሚ ዝሕዝን እና انتم كم غيركم ربرب تقولوا لهم كم سب او نتسمعكم بزح ربرب تقولوا لهم بطعمي دسيل انه بحقي بمنتاي كغلصكم ايكلني بطعمي ايو تسب زغواي زل حجي احنا قاعده حدا زلنا حواتي ون كم غيرنا طرقيمنا ببزلنا ببزخلنا يوي وغناتنا حواتنا ايوم نبصحلهم ህዝብ ሕማራ ማለት ንዝፈልጦም ዘይፈልጦም በር ንዝፈልጦ ምግላጹ ቀሊል እዩ ዘይፈልጦ ግን ያ ስለዚ ኣይኮነን ዶ ንባዕሎም ንኻሊእ ዝተርፉ ዝነበሩ ህዝብና እዮም ንኽንደይ ክልላትን ንኽንደይ ታይ ዝበሃልን ዝወጽሑ ዝነበሩ ሕልፍን ትርፍን ዝነበሮም ሕዋትና እዮም ተዘኸፈ ነገር ከረኺብካ ምስኣን تزخفأ سرخيبك مسانينا بتعمي أو كم زودي قوم كتريا من كلها مر يسمعك كم سب مالتي كم سب بتعمي يسمعك نا هزبنا حما الله هزبنا حما الله كفتي نايكرم حيزنا برات أورنة ترفز تود هزبس እንደገና بتميت እንዳ ሞት ተخطري كلها حد وجن كحد حوكا بتعمي خبي دي حواتي سلازي ببزخالنايو እቲ ሓገዝ ክቅጽል ከም ዘለዎ
እስካብ ሓደ መፍትሕ ዝመጽእ ክቕጽል ከም ዘለዎ ኢና ትናተይ ርድኢት ትናተይ ሓሳብ ማለት እዩ ጋይስ ብጣዕሚ እዩ ተሰሚዕኒ ብሓቂ ክድቅስ ኣይከኣልኩን ማለት ኩሉ ኣብ ነናይ ባዕሉ ጭንቂ ኣለዎ ግን ካብቲ ናትካ ዝገደደ ክትረክብ ከለኻ ክትርኢ ከለኻ እንታይ እኒሄ ምንታይ ኢና ዘለና እንታይ ኢና ንኸውን ዘለና ሰብ ምዃንከ ሰብ ኮይነ ምፍጣረይ ሳጽልኢኒ ብሓቂ ዝብለኩም ኣለኹ ሰብ ኮይነስ እንታይ ተፈጠርኩስ ካብ ዝብል ኮይነ ክድቅስ ኣይከኣልኩን በቃ ልበይ ሕማቕ ኣሎና የሕዋተይ ማዕረይ ካብ ዝኽፍእ ነገር የለን እና ዘም ጆጋን ኣሕዋትና እዚኦም ትርእይዎም ዘለኹም ካኒ ብጣዕሚ ዝገርመኩም እና ባእኻትኩም ኩርዕት እየ ብጣዕሚ እየ ከመስግነኩም ዝደሊ ምስጋናን ክብርን ይግብአኩም የሕዋተይና ማዕረይ ጠሜና ፀሚእና ከይበልኩም ለይትን ቀትርን ፀሓይ ከፊኢና ውርጭ ከፊኢና ከይበልኩም ንህዝብና ከምዚ ጌርኩም ከርተት ኢልኩም ኣበይ ኣለኹም ኢልኩም ምእላሽኩም እግዚአብሔር ያኽብርኩም ብሓቂ እግዚአብሔር መሊኡ ጸጋ ጥዕና ዕድሜኹም ነዊሕ ይግበረልኩም ዘመሓተይ ማዕረይ ብዝኸድኩም ለምለም የርግጽኩም ሓሰብኩም ሁሉ ነገር የሳኽዕልኩም ዘመሓተይ ብጣዕሚ ኣኾሪዐ መንግስቲ ህዝቡ ዘይ ኣምንታይ ከም ዘሎ ዘይጠየቀ ንስኻትኩም ከም ጌርኩም ንወገናትኩም ምብጻሕኩም ብጣዕሚ ኣነ ገሪምኒ ማለት ብጣዕሚ ገሪምኒ ማለት ከም ሓደ መንግስቲ ንዝተፈናቀሉ ወገናት ኣይጠየቀን ብሓቂ ዝረኣዮም ሰብ የብሎምን ዞም ሕጻጽ ዝነበሩ ሕጂ ኣነ ተፈናቀልቲ ማለት ሲ ኣብ መቐለና ኣብ ሽረ ዘለው ጥራሕ ዝመስለና ነርና ብሓቂ ኣነ ከምዚ ዓይነት ኣብ ሕጻጽን ካልእን ህዝቢ ተደርቢ ምህላው ኩሉ علي انتني بتعامي سترس كير لينا መንግስቲ ዘይበጽሕሎም እዮም እዚኣቶም ወገናትና ቃሊዖም ዝኸፍቶም ተምዝሞቱ መይቶም ቶም ዘለዎ ኸኣኒ ናይ ህይወት ኣድሕን መልእኽቲ ክብስቱ ዝጀመሩ ማለት ኢና እግዚአብሔር ይብጽሐልኩም ናፋትኩም ውን ከምቲ ወገናትኩም ትወጽሕሎም ዘለኹም እግዚአብሔር ናፋትኩም ውን ብዝኸድኩም መንገድኩም ያቕናዕልኩም ዘምሓተይ ማዕረይ ብጣዕሚ ያኮሪዐ ትሪእዎም ኣለኹም ዘም ጀጋን ኣሕዋትና እዚኦም ቅድሚ ሕጂ ኣብ ክንደይ ሓው ተፈቲኖም እንደገና ሕጂ ኸኣኒ ንወገኖም ንመንዳነውዑ ከምዚ ኢሎም ክትሪእዎም ከለኹም እንዳነውዑ ኣነ ከብደይ በሊዖም ንብሓቂ ብጣዕሚ ይከኣልኩን እና ዘምሓተይ ማዕረይ ብጣዕሚ የኽሩዕ ተባእኹም ብጣዕሚ የኮሪዐ እንዴ በቃ መግለጽ የብለይና ክትኩም ሲ ብምንታይ መገልጸኩም ብምንታይ መግለጽ ዝበሃል ይብለይን ብሓቂ ዝብለኩም እና ጋይስ በብዝኻልናዮ ኣሕዋትና ንብጽሐሎም እና ዘምሓተይ ማዕረይ ከይንውሕልኩም ማለት እዩ ብጣዕሚ ስምዒታዊ ስለዝኾንኩ እንደገና ማለት ብውሽጥኻ ትነውዑ ንባዓቲ ተዝኸፍአ ነገር ደቂስካ እንኳን ክትድቅስ ዘይትኽእል ድቃስ ጎንኻ ስልም ከብለካ ዓይንኻ ዘይኽእል ከምዚ ዓይነት ጭንቀት ክትረክብ ከለኻ ኢና ኢሎም ዓንተስኪ ተነፈሰኒ ከምዚ ኢልካ ክትዛረብ ከለኻ ንእሽተን ንፋስ ወስደልካ መስለና አይደኖ ኢለ እየ እዚ ቪድዮ ዝሰርሕ ኣለኹ ስለዚ ኣሕዋተይ ማዕረይ በብዝኻልናዮ ሸር እንዳገበርና ሰብስክራይብ ላይክ እንዳገበርኩም ንብጽሐሎም ንወገናትና እንደገና ንዓይካ ኣበራትዑኒ ሰብስክራይብ ስትግበሩ ሰብስክራይብ ግበሩ ይኹም ቀሪብ ወርኒንግ ይብለና ኣለና ከልዕለኒ ቲብስ ከብለይ ከዓጽ ኸሊና ቀሪብ ሰብስክራይብ ግበርልይ የልዕለኒ ስለዘለ እዩ እስካብ ሕጂ ዘይመላኽ ዘምሓተይና ቴንኪዩ ንዝነበረ ንጻኒሕቲ ብጣዕሚ ዘመስግን ቻው ቻው ደሓን ሕደርለይ ዘምሓተይ ማዕረይ ባይ ባይ